በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐናን ዝዓቀበናን ክብርን ምስጋናን አምልኮን ውዳሴን ዘለዓለም ንዕይኩኖ ከምኡውን ነታርርት ተሊና ቅድስተ ቅዱሳን ንጽሕተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስት ኪዳነ ምሕረት አዴ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ ከምኡውን ንኹሎም ቅዱሳንና እግዚአብሔር አምላኽና ብዝሃቦም ክብሪ ብዝሃቦም ጸጋ ክብርን ምስጋናን ዘለዓለም ንዖም ይኹን አሜን። ሐምለ 4 ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ኣቦታትና ቅዱሳን 12 ደቂቀ ነቢያት ዓመታዊ በዓል ብሰላም ኣብጽሐና። 12 ቅዱሳን ደቂቀ ነቢያት ነቢ ማለት ካብ እግዚአብሔር ተመሪጹ ሓላፊ ዝተሰወረ መጻዕያትን ብንብሕጂ ዝግበርን ዝፈልጡ ሰባት ክኾኑ ከለዉ ህዝቢ ምእንቲ ክምህሩ ንኽግስጹን እውን ይለኣኹ እዮም። ህይወቶም ብቅድስና ዝተለበጠ እዩ። ንነቢያት ቁጽሪ ምግላጽ ከቢድ እኳ እንተኾነ ቤተ ክርስቲያን ምእንቲ ክንርድኦም ብኸምዚ ተኸፋፍሎም። በኹረ ነቢያት አዳም እዩ። ሊቀ ነቢያት ሙሴ እዩ። ርእሰ ነቢያት ኤልያስ፣ ልበ አምላክ ዳዊት። 15 ነቢያት ካብ አዳም ጀሚርካ ስጋብ ሳሙኤል እዮም። 4 ዓበይቲ ነቢያት ድማ ኢሳያስ፣ ኤርምያስ፣ ሕዝቅኤልና ዳንኤል እዮም። እቶም 12 ደቂቀ ነቢያት ከዓ ካብ ሆሴዕ ክሳብ ሚልክያስ ዘለዉ እዮም። በዛ መዓልቲ ድማ 12 ቅዱሳን ደቂቀ ነቢያት ብሓድነት ይኽበሩ። እዚኦም ከዓ እዮም ቀዳማይ ቅዱስ ሆሴዕ ኦዝያ፣ ካልኣይ ቅዱስ አሞጽ፣ ሳልሳይ ቅዱስ ሚልክያ፣ ራብዓይ ቅዱስ ኢዮኤል፣ ሓምሻይ ቅዱስ አብድዩ፣ ሻድሻይ ቅዱስ ዮናስ፣ ሸውዓይ ቅዱስ ናሆም፣ ሻምናይ ቅዱስ ዕንባቆም፣ ታሽዓይ ቅዱስ ሶፎንያስ፣ 10ይ ቅዱስ ሃጌ፣ 11 ቅዱስ ዘካርያስ እና 12 ቅዱስ ሚልክያስ እዮም። ቅዱሳን ደቂቀ ነቢያት ዝተባሃሉ ደቂ ነቢያት ብምዃኖም ዝጸሓፍዎ ሓረግ ትንቢቶም ብምንጽጻር ካብ ዓበይቲ ካብ በዓል ኢሳያስ ስለ ዝንእስ እዩ። ብምግባር ብትሩፋት ብኣገልግሎት ግን ሓደ እዮም። ሊቃውንቲ ቤተ ክርስቲያን ነዞም ነቢያት እለ ኣውሃዙ ተነቢዮ በእንተ ስመ እግዚእነ አምላክነ ኢየሱስ ክርስቶስ ይብልዎም። ስለ ጎይታናን አምላኽናን ኢየሱስ ክርስቶስ ምውላዱን ናብ ምድሓን ስራሑን ናይ ትንቢት ጎርፊ ዘፍሰሱ ከም ማለት እዩ። እዞም ቅዱሳን ናይ ክርስቶስ ምድሓን ስራሕ ጥራሕ ዘይኮነ ኣብ ዓለምና ካብ ዝነበሩ ዘመን ስጋብ ዓለም ፍጻሜ እንታይ ከም ዝግበሩ ተዛሪቦም እዮም። ዝነበርዎም ዘመን ቅድመ ልደተ ክርስቶስ ካብ 900 ስጋብ 500 እዩ። ብትንቢት ደረጃ ድማ ከም በዓል ሆሴዕን ዘካርያስን 14 ምዕራፋት ከም በዓል አብድዩ ሓንቲ ምዕራፍ ጥራሕ ዝጸሓፉ ኣለዉ። ኣብ ህይወቶም ጸጋ መንፈስ ቅዱስ ዝሓደሮም ስለ ዝኾኑ ኣብ በብግዚኡ ምስ እግዚአብሔር እንዳተዘራረቡ ናቱ ድምፂ ንእስራኤል ከምኡውን ንኣህዛብ የብጽሑ ነበሩ። ገጽ ርእዮም ዘየዳሉ እዮም። ንህዝቢ ኮነ ንነገስታት ስለ ኃጢአቶም ይግስጹ ነበሩ። በዚ ምኽንያት ካብ ነገስታትን ህዝቢ ሓለቃታትን መከራ በጽሕዎም እዩ። ከምኡውን ብዘይ ኣበሳኦም ህዝቢ ብኃጢአቶም ክማረኹ ከለዉ ምስኦም ሓቢሮም ወሪዶም እዮም። ኣብ መጨረሽታ ህይወቶም ድማ ንገሊኦም ክፉኣት ሰባት ክቐትልዎም ከለዉ እቶም ካልኦት ድማ ብጽቡቕ ሽምግልና ዓረፉ። ሎሚ ነቢያት ካብ ናቶም ባህሪ ዝተረኸበት ብዙሕ ትንቢት ብዝተዛረብሉ ብእመቤትና ምኽንያት ክርስቶስ ድሕነት ፈጺሙሎም ብተድላ ኣብ ገነት ይነብሩ ኣለዉ። ስለና ከዓ ይማለዱ። ናይ ጥሪ እንከ ትሕትና
ዘምስለ ንጽህና ናጥሪ እንከትህትና ዘምስለ ንጽህና ከም ነቢያት ትሕትና ምስ ንጽህና ገንዘብ ንግበሮ ይብለና እስሞ በአንጽሖ መንፈስ ርእይዎ ነቢያት ለእግዚአብሔር ወተናጸሩ ገጸ በገጽ ነቢያት መንፈሶም ንጹህ ብምግባር ንእግዚአብሔር ርእዮሞ እዮም ገጽ ንገጽ እውን ተራእዩ ኣብ ቅዳሴ ማርያም ከም ዝብል በረኸተ ምሕደረና ካብ ኣቦታትና ቅዱሳን ነቢያት በረኸት ይኽፈለና አሜን። ሐምሌ 4 ዝኽበሩ ዓመታዊ ናይ ቅዱሳን በዓላት 12 ቅዱሳን ደቂቀ ነቢያት ቅዱስ ሶፎንያስ ነቢ ዕረፍቱ ቅዱሳን ሰማዕታት አቡቂርን ዮሐንስን ቅዳሴ ቤቶም እዩ። ወርሓዊ በዓላት ድማ ቅዱስ ዮሐንስ ወልደ ነጎድጓድ እዩ ወንጌላዊ፣ ቅዱስ እንድርያስ ሐዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት። እቶም ብዛዕባ እቲ ንኣኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓብዪ ጥንቃቐ መርምሩ። ብዛዕባ ኣየናይ ሰብን ኣየናይ ጊዜን የመልክት ከም ዝነበረ ይምርምሩ ነበሩ። ቀዳማይ ጢሞቴዎስ ምዕራፍ 1-10 አሜን። በረኸቶም ይሕደረና አሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። ዝወደቀ ዝነጠበ ኩሉ ብኣፈ ቅዱሳን ትጓን መላእክት ዝተኣረመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ለዓለመ ዓለም አሜን።